أملاك أبراهام ونبي موسى أملاك أبراهام ونبي موسى عقائس عالم قدست سلاسي تمسكنوا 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 تبل على نفسي بوداسي أملاك أبراهام ونبي موسى أملاك أبراهام ونبي موسى عقائس عالم قدست سلاسي تمسكنوا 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 تبل على نفسي بوداسي በስመ ሥላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔ ዓለም ክርስቶስ ልዑል እግዚአብሔር አምላኽና ክሳብ ሰዓት እዚኣ ትጸንሕ እስትንፋስን ዓዲሉ ብጸጋን ብጥዕናን ስለ ዝዓቀበና ክብርን ምስጋናን ኣምልኮን ውዳሴን ንዘለዓለም ንዑ ይኹኖ። ከምኡውን ነታርህርህተ ህሊና ቅድስተ ቅዱሳን ንጽህተ ንጽሓን ወላዲተ ኣምላኽ ወላዲተ ቃል ዝኾነት ቅድስቲ ኪዳነ ምሕረት ኣደይ ወዳ ብዝሃባ ክብርን ምስጋናን ውዳሴን ይብጽሓያ። ከምኡውን ንኹሎም ቅዱሳን ከከም መዓርጎም እግዚአብሔር ኣምላኽና ብዝሃቦም ቃል ኪዳን ብዝሃቦም ክብርን ምስጋናን ንዘለዓለም ንዖም ይኹኖም ኣሜን ይኩን። ሕዳር 23 ዝጽለ ዝንበብ ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይሕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ ዝኽሪ ናይ ጻድቕ ንዓለም እዩ ዝነብር ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ቅዱስ ቆርኔሌዎስ ሕዳር 23 በዛ መዓልቲ እዚኣ ሓለቓ ሚእቲ ቅዱስ ቆርኔሌዎስ ጻድቅ ኣዕረፈ። እዚ ቅዱስ ኣቦ ኣብ ቂሳርያ ዘፍልስጥኤም ሓለቓ ሚእቲ ናይ ሰራዊት መራሒ ሊቀ ሃራ ኮይኑ ተሸይሙ ነበረ። ናይ ሰራዊቱ ስም ድማ ኢጣሊቄ ይብልዎ። ቆርኔሌዎስ ንእግዚአብሔር ኣይፈልጥን ነበረ። መምለኺ ከዋኽብቲ እዩ ዝነበረ። ግን ዋላ እኳ ከምኡ እንተኾነ ሕማቕ ነገር ዘይፈቱ ርህራሄ ዘብዝሕ ምጽዋት ዘዘውትርን ብምርምር ዝነብርን ሰብ ነበረ። ቅዱሳን ብስም ክርስቶስ ንድውያን ከም ዝፍውሱ ንሙታን ከም ዘተንስኡ ብሓይሊ መንፈስ ቅዱስ ድማ ብዙሓት ምልክታት ተኣምራት ከም ዝገብሩ ሰሚዑ ተገረመ። ንሱ ዘምልኾ ዝሑል ካልእ ምንም ዝገብሮ ዘይክእል ዘየለ ተኣምር ከም ዝኾነ ተረድአ። ጣዖት ማለት እዩ። ምንም እኳ ሓለቓ ሰራዊት እንተኾነ ኩሉ ግዜ ብመዓልትን ብለይትን ክጸውምን ክጽልን ጀመረ። ጸሎቱ ድማ ሓቀኛ ኣምላኽ ተገለጽ እንዳበለ ነበረ። ጾሙን ጸሎትን ብዘይ ምጽዋት ቁም ነገር ስለ ዘይሰርሑ ንቤቱ ቤተ ጥሙያት ብምምጋብ ቤተ ነዳያን ገበሮ። ሓደ መዓልቲ ከም ልማዱ ክጽልይ እንከሎ መልአኽ ሩህሩህ ልብሲ ተጎናጺፉ ተገለጸሉ። ኦ ቆርኔሌዎስ ጸሎትካን ምጽዋትካን ናብ እግዚአብሔር በጽሐልካ እግዚአብሔር ድማ ዘከረካ በሎ። ሕጂ ድማ ምእንቲ ክትድሕን ኣብ ቤት ሰፋይ ስምዖን ኣብ ሃገረ ኢዮጴ ጴጥሮስ ዝብልዎ ስምዖን ስለ ዘሎ ንዑ ጸውዓዮ። ንሱ እትድሕነሉ ክነግረካ እዩ ኢልዎ። ብስራቱ ድማ ነጊርዎ ተሰወረ። ሽዑ ድማ ካብ ራእዩ ተንሲኡ እናኣድነቐ ንኣወዳቱ ጸዊዑ ናብ ኢዮጴ ለኣኾም። በታ ዕለት ድማ ናይ ሃዋርያት ሓለቓ ቅዱስ ጴጥሮስ ኣብ ቤት ስምዖን ሰፋይ እንከሎ ክጽልይ ናብቲ ደብሪ ደየበ። ኣብኡ ኣብ ቤት ጸሎት እንከሎ ድማ ተደሞ መጾ። ግሩም ራእይ ድማ ተመልከተ። ካብ ሰማይ ኣብ 4 መኣዝን ዝተተሓዘት መጋረጃ ኣብ ውሽጣ ናይ እንስሳታት ናይ ኣራዊት ናይ ኣዕዋፍ ስእሊ ተሳኢልዋ ክትወርድ ተመልከተ። ሓንቲ ኢድ ድማ ናብ ሓሰማ እናኣመልከተት ኦ ጴጥሮስ ተንስእ ህርድ ዘንተ ወብላዕ ኦ ጴጥሮስ ተንስእ እሞ እዚ ድማ ሓሪድካ ብላዕ ምስ በለቶ ንሱ ግን ጉሙራ ይወኣ ርኩስ ውስተ ኣፍየ
ዝረኻሰ ነገር ፈጺሙ ናብ ኣፈይ ኣትዩ ኣይፈልጥን ኢሉ መለሰ። መሊሱ ድማ ዘእግዚአብሔር አንጽሃ አንተ ኢታስተራኩስ እግዚአብሔር ዘንጽሆ ንስኻ ኣይትርክሶ ምስ በሎ እዚ ራእይ ድማ 3 ግዜ ክደጋገም ተመልከተ። ሽዑ ንሽዑ ድማ እታ መጋረጃ ናብ ላዕሊ ተመልሰት። እታ ሓሰማ ድማ ናይ ቅዱስ ቆርኔሌዎስ ምሳሌ ስለ ዝኾነት ኣይትጸየፎ ኣጥብቆ ይብሎ ነበረ። ቅዱስ ጴጥሮስ ስለዚ ነገር ከሰላስል እንከሎ ቅዱስ ቆርኔሌዎስ ዝለኣኾም ኣወዳት መጽኦም ጸውዕዎ። መንፈስ ቅዱስ ምስኦም ኪድ ስለ ዝበለ ድማ ምስኦም ከደ። ናብ ቆርኔሌዎስ ምስ በጽሐ ድማ ክልቲኦም ራእዮም ተዘራረቡ። ቆርኔሌዎስ ድማ ብግንባሩ ተደፊኡ ንሊቀ ሐዋርያት ቅዱስ ጴጥሮስ ሰገደሉ። ቅዱስ ጴጥሮስ ግን ስለ ትሕትና ኣይትስገደሉ ይበሎ። ድሕሪኡ ድማ ንኣፉ ከፊቱ ንዕኡን ንቤተሰቡን ካብ ቅዱስ ቃሉ መገቦም። ክብርን ምስጋናን ንዑ ይኹን እሞ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ንዑ ኣመኑ ንኹሎም ማለት እዩ። ንሱን ቤተሰቡን ካልኦት ብዙሓት ኣህዛብ እውን ክብርን ምስጋናን ይኹን እሞ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ኣመኑ ንኹሎም ድማ ቅዱስ ጴጥሮስ ኣጥመቖም። ብድሕሪ እዚ ቅዱስ ቆርኔሌዎስ ሃብቱን ንብረቱን ሽመቱን ክብሩን ንዕቑ ንሐዋርያት ተኸተሎም። ንስብከተ ወንጌል ኣገልግሎት ድማ ሓንቲ በትሪ ጥራሕ ሒዙ ናብ ምድረ ግብፂ ወረደ። ቅዱስ ጴጥሮስ ድማ ኣብ እስክንድርያ ኤጲስቆጶስ ገይሩ ሾሞ። በዚ ድማ ንብዙሓት ናብ ክርስትና ስሒቡ ንዓመታት ተጋዲሉ በዛ ለማዓንቲ እዚኣ ኣዕረፈ። ንእግዚአብሔር ኣምላኽና ምስጋና ይኹኖ። ንዓና እውን ብጸሎት እዚ ቅዱስ ይምሓረና በረኸቱ ይሕደረና ኣሜን። ኣኬ ድማ ከምዚ ይብል ሰላም ለከ ብእሲ ሃዲስ መርዓ ቆርኔሌዎስ ዋህድ እምን ኣርድእቲ ኣርባዓ ሃበይከ ከመ ኣሰበቋ ይጠይቅ ኣርአያከ ወኣምሳሊከ ህቡአ ኬንያ ስእልከ መዊቶ ተንስአ ይብል በረኸት ይሕደረና። ቅዱስ ኣብድዩ ነቢይ ከምኡውን በዛ መዓልቲ እዚኣ ትርጓሜ ስሙ ገብረ እግዚአብሔር ማለት ዝኾነ ቅዱስ ኣብድዩ ነቢይ መዘከርቲ ዕረፍቲ እዩ። ኣብድዩ ማለት ናይ እግዚአብሔር ኣገልጋሊ ማለት እዩ። ቁጥሩ ካብ 12 ደቂቃ ነቢያት ክኸውን ከሎ ናይ ቅዱስ ኤልያስ ዓብይ ወዲ መዝሙር እዩ። ቅዱሳን ነቢያት ዮናስን ኤልሳዕን ድማ መሓዙቱ ነበሩ። ቅዱስ ኣብድ ኣብ ከባቢ 800 ዓመት ቅድመ ልደተ ክርስቶስ ናይ ከሓዲ ንጉስ መራሒ ኩናት ኮይኑ ብ50 ሓለቓት ኣገልገለ። ግፍዕኛ ኤልዛቤል ንነቢያተ እስራኤል ክትቀትል እንከላ ነቶም 50 ኣብ ሓደ በዓቲ ነቶም 50 ድማ ኣብ ካልእ በዓቲ ገይሩ ኣትረፎም። እቶም 900 ግን ተጨፍጨፉ። ነቶም ዘትረፎም ድማ ክፉእ ዘመን ክሳብ ዝሓልፍ መገቦም። ኣክዓብን ኤልዛቤልን ምስ ሞቱ ድማ ንቅዱስ ኤልያስ ተኸቲሉ ንሽሞቱ ገደፈ። እግዚአብሔር ገሊጽሉ ድማ ትንቢት እናተዛረበን ንህዝቢ እናገሰጸን ነበረ። ኣብ ብሉይ ኪዳን ካብ ዘለው ናይ ትንቢት መጻሕፍቲ ድማ ብጣዕሚ ሓፂር ዝጸሓፈ እዚ ነቢይ እዩ። ትንቢተ ኣብድዩ በዓል 1 ምዕራፍ ጥራሕ እዩ። እዚ ቅዱስ ነቢይ በዛ መዓልቲ እዚኣ ኣዕሪፉ ወገናቱ ቀበርዎ። በረኸቱ ንዘለዓለም ዓለም ምሳና ትኹን። ንእግዚአብሔር ኣምላኽና ድማ ምስጋና ይኹኖ። ኣርኬ ድማ ከምዚ ይብል ሰላም ለኣብድዩ መንፈስ ኣእምሮ ለባሲ በውሳጤ በዓት ዝህብኣ ነቢያተ እስራኤል ይሰሲ እንዘያ ጠይቅ ምጽአቶ በከዊነ አምላክ ወብእሲ ይቤ በአፍሁ እግዚአብሔር ነጋሲ ለእለ ተሃሪዩ መድኃኒተ በጽዮን ኢረሲ። ንእግዚአብሔር ኣምላኽና ምስጋና ይኹኖ። ንዓና እውን ብዞም ኩሎም ብጸሎት እዞም ኩሎም ቅዱሳን ይምሓረና ንዘለዓለም ዓለም ኣሜን። 23 ሕዳር ዝኽበሩ ዓመታዊ ቅዱሳን በዓላት ድማ ቅዱስ ቆርኔሌዎስ ሐዋርያዊ ጻድቅ፣ ቅዱስ ኣብድዩ ነቢይ። ወርሓዊ በዓላት ድማ ልበ ኣምላክ ቅዱስ ዳዊት፣
ቅዱስ ጊዮርጊስ ሊቀ ሰማዕታት፣ ነቢየ ጻድቅ ቅዱስ ሰሎሞን፣ ንጉሠ እስራኤል፣ አባ ጢሞቴዎስ ገዳማዊ፣ ቅዱስ ዳንኤል ነቢይ፣ አባ ሳሙኤል፣ አባ ስምዖን፣ አባ ገብርኤል ይበሃሉ። በረኸቶም ይሕደረና። ብዓመታውን በወርሓውን ተኸቢሮም ተዘኪሮም ዝውዕሉ ኩሎም ቅዱሳን በረኸቶም ይሕደረና። ብጸሎቶም መድኃኔ ዓለም ክርስቶስ ይምሓረና አሜን። ዝወደቐ ዝነጠበ ቃል ኮነ ዜማ ፊደል ብኣፈ ቅዱሳን ትጓን መላእክቲ ተኣረመለይ አሜን። ስንክሳር ድሰምዕ ዘነብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይህሉ፣ ዝኽረ ናይ ጻድቕ ንዓለም እዩ ዝነብር አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን ወአሜን። ይበል ኩሎም መላእክተ ሰማይ ለይኩን